መደብ ሽኮሪናታት ኣብ ሬድዮ ኤረና። ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ንፍቕርን ፍቑራትን ኩሉ ግዜ ሰንበት ምስ ሸኾርተትን ሽኮሪናታትን። ሓላላት፣ ኣብ ድምፂ ራድዮ ኤረና ኢና ዘለና። ምሳና ስነ ጥበባዊ the one and only ቶማስ ዳይኖም ካብ ሲያትል ዩናይትድ ስቴትስ ኦፍ ኣሜሪካ ምሳና ኣሎ። ቶማስ ሓወይ፣ መጀመርያ ኣብ ራድዮ ከም ዘለኻ ነግረካ ፈቱ ገለገለ ምሳይ ምሳዕለሉ ድሓር እዮም ኣብ ራድዮ ዶ ነይረ ዝብልኒ እሞ ኣብ ራድዮ ኢና ዘለና። ካብ መደብ ሽኮሪናታት እየ ድውለልካ ዘለኹ። ትሰምዓኒ ክትህሉ ከዓ ተስፋ ገብር። መርሓባ ዮኒ፣ ሰምዓካ ኣለኹ ሓቢቢ። ኦኬ ኦኬ፣ that's good, that's good። ዮሃና ክብለካ እየ ድውል ዘለኹ። እንኳዕ ኣብቅዓና። ጽቡቅ ጌርካ፣ እንኳዕ ኣብቅዓና። መበል 30 ዓመት ናጽነት ኤርትራ። መበል 30 ዓመትና ኮይኑ ኣሎ ናጽነትና ነብዕለሉ። ካልኣይ ኣብዚኣ ሓንቲ ቅድሚ ሕጂ ዕሊልና ነርና፣ ሓዳሽ ዘይወፀት ደርፊ ኣበርኪትካልና ንቴስት ንፈተና። ሕጂ ኦፊሻል ወፅያ ተዘርጊሓ ኣላ፣ ብዙሕ ሰብ ዝዛረበላ ኣሎ። ከምኡ እውን ኣብዚ ከዓ ሓያሎ ሽኮሪናታት ተኸታተልቲ ድምፂ ራድዮ ኤረና ጠልብዋ ኣለዉ። እታ ሕጂ ከም ሓድሽ ወፅያ ዘላ ደርፊ ኣይበዝሐን ዶ ትብል እያ። እስከ ካባኻ ክሰምዖ ቶማስ ሓወይ፣ እቲ ፊድባክ ናይ ህዝቢ ከመይ ረኺብካዮ ኣብዚ ሰዓት እዚ? መጀመርያ የቐኒለይ እናሓወይ። ኣብ ዝሓለፈ ክልተ ወርሒ ድያ ወርሒ ካልኣይ ግዜ ካ ኢኻ ደዊልካ ንምልላይ ንስራሕና ንምትብባዕና ትገብሮ ብጣዕሚ ኣመስግነካ ደሊ። ከምቲ ዝበልካዮ እውን እዚ ሕጂ ዘለናዮ እውን መበል 30 ዓመት መዓልቲ ናፅነትና ነብዕለሉ እዩ። ፅቡቅ ኣጋጣሚ እዩ። ናብቲ ዝበልካዮ እታ ስራሕ ክንምለስ እንተኮይንና እውን እቲ ሽግርና እቲ ፍልልይና ሲ ይበዝሕ ስለ ዘሎ ክንፋቐር እሞ እቲ ፀገማታትና ከዓ ኮፍ ኢልና ብሓሳብ ብዘይ ምፍልላይ ክንፈትሖ፣ እቲ በለካ ለኽዓካ ብሶሻል ሚድያ ዝመፀና ዘሎ ስቕ ኢልካ ሚስ ኢንፎርሜሽን ኮይና ፋሕብትን ዝኣትወና ዘሎ ኣብቲ ግጥሚ ገሊፅና ኣለና ኮይንና ኣለና። እቶት መኽዓበቲ ገለ ንብል ኢና፣ ንዕኡታት ኢና ትንክፍ ትንክፍ ኣቢልናዮ። ከምኡ ከይኮንና ፍልልይና ከም ዘሎ ፍልልይና ፅባቕና እዩ። ግን ኣብ ጣውላ ኮፍ ኢልና ንዘራረብ፣ ፍቕሪ ንግበር እያ። ካልእ ኣብኡ ኣላ፣ ብፅቡቅ ጌርና ገሊፅና ኣለና መስለኒ። ርድእቲ ኮይና ትስምዓኒ ክብል ኢለ። ቶማስ ሓወይ፣ ተረዲእኒ እንድዩ። ሕጂ ግን ብዙሕ ኤሾ መፅእ ኣሎ ኣብቲ ዝፅሕፎ ዘለዉ ከንብብ ስለ ዝፀናሕኩ እየ። ሕጂ ወይ ገለገለ ፅቡቅ ኣይተረድኦምን ዘሎ ወይ ከዓ ከመይ ረኺብካዮ ክብለካ ኢለ። I think እቲ ዝፅሓፉልካ ተንብቦ ኢኻ ምሽ? እወ፣ ገለ ገለ ግዜ ክረክብ ከለኹ እያ የንብቦ እየ። ካብኡ ደይኮንካ እንትምሃር ርእይቶ ፀሓፉለይ፣ ሃናፂ መሃሪ ዝኾነ ነገራት ወይ ነቐፌታ ተሎ ትብል እንዲኻ። እወ፣ ሕጂ ኣይበዝሐን ዶ ትብል ኣርእስቲ ክትመፆም ከላሲ ብዙሓት ከዓ ከንብቡ ብሓፂሩ ተተንከፉ ርእየ ኣለኹ። እወ፣ ከመይ ትግምግሞ ነዚ? እወ፣ ይከታተሎ እየ። እቲ ዝበኒ ፊድባክ ናይ ህዝቢ እንዲቲ ናትና መኽሰብ ልዕሊ እቲ ገንዘብ። ኣብ ግዜና በብስታይ በብቲ ስታይ ንስታይ ትገብሮ ኢኻ፣ ትካውኖ ኢኻ። እቲ ሰብ ዝተረድኦ ንክርዳእ እታ ስራሕ መሰሉ እዩ። ምክንያቱ ብዝተረድኦ እንተኸደስ ከምዚኣ ሓሲበያ ትጋገ ኣለኻ ኢለ ክስታ ክገብረሉ ኣይክእልን እየ ማለት ከምኡ እውን መሰል የብለይን። ግን እቲ ስታይ ከምቲ ቀዲመ ዝበልኩኻ ኣብ ገለገለ ግጥምታት ኣለዎ ምናልባት ክበርሃሎም ዘይከኣለ ከምዚ ኣይኮናን ዶ ንሕና መላፍንቲ ፍቕሪ ከበሳ ተኸልአ ንወርድ ንባሕሪ ሕሰምና ክንሰግሮ ሕሰም ተሳጋሪ ዶባት እኳ ስግር ንፍቕሪ ክትደሊ ገለ ዝብል ኣሎ። ንዕኡ ክስታይ ዝርድእዎ ኣለዉ። ርዱእ ነገር እዩ። ኣነ ከብርሃ ኢለ ደይኮንኩሲ ሓቂ እሳ እያ። ንሕና ሲ ፍቕሪ ክንገብር ኣለና ግድነት። ንዶባት ኮማን ትሰግር ንፍቕሪ ኢልካ። ስለዚ ቅድም ኢና ንሕና ንገብር ንምባል እዩ። ወላ ሓንቲ ካልእ ስታያት መልእኽቲ ዘለዎ ኮይኑ ኣይስምዓንን። ዋላ እቲ ኣብኡ ኣቐሚጥናዮ ዘለና ስእልታት እውን ክገልፅዎ ክእሉ እዮም። ድሕር ደጊሞም ርእዮምዎ ማለት እዩ። እወ፣ እወ፣ እወ። ስለዚ እቲ ፊድባክ ፅቡቕ እዩ። ወላ ሓንቲ ብዝተረድኦ ሰብ ክረድኦ ክእል እዩ ነቲ ጉዳይ። ግን እቲ ናትና መጀመርያ እቲ ሽግርና ኣባና እዩ ዘሎ። እቲ ናትና ሽግር ሲ ኣነ፣ ንስኻ፣ ንስኺ፣ ንስኹም ኩላትና ከይተባሃልናስ ኮፍ ኢልናስ ነፍትሓዮ እያ። ወላ ሓንቲ ኣነ እንድዒ ካብዚኣ ንላዕሊ ክብላ ዝኽእል ኦኬ። መልሲ ክህልወኒ ካብዚ ንላዕሊ። ፅሪት እያ ቶማስ ሓወይ። ኣነ እውን ንሳ ክትደግመሎም ከተብርሃሎም ኢለ እየ። ምክንያቱ እዋ። እቲ ከምቲ ክብለካ ዝጸናሕኩ ሲ ገለገለ ጽሑፋት ኮሜንት ገለ ከንብብ ስለ ዝጸናሕኩ ጽቡቕ ኣላ። ገለ ዝሓለፈኒ ከይህሉ ዘይተረድኣኒ ከይህሉ ኢለ እየ። ኣ? ሓቅኻ፣ ሓቅኻ ዮኒ ሓወይ። Thank you. You are most welcome. ሓላላት ዝትሰምዕዎ ዘለኹም ሽኮሪና ሓውና ቶማስ ዳይኖም ካብ ሲያትል እዩ። ስነ ጥበባዊ ኩሉ ሻብ ክንድውለሉ ከለና ካብ መደብ ሽኮሪናታት ስኽፍ ከይበሎ ኩሉ ሻብ ኣብዚ መጺኡ ምሳና ዝሳተፍ እዩ። ብጣዕሚ ኢና ንሕጎስ ቶማስ ሓወይ። Thank you, thank you ዮኒ ሓወይ። ንስኻ እቲ ግዜ ሂብካና ነዚ ዕድል ዝሃብካና እየ ብጣዕሚ ዘመስግኖ ልዕሊ ኩሉ። ቶማስ ሓወይ፣ ምናልባት እዋ። ነዞም ኩሎም ሽኮሪናታት ስፔሻሊ ቲፎዞኻ ብምኽንያት እዋ። መዓልቲ ናጽነት ክትብሎም ትደሊ እንተሎ እዛ ማይክሮፎን ናባኻ ገድፋ። እወ፣ ጽቡቕ። መጀመርያ እቲ ነብዕሎ ዘለና 30 ዓመት በዓል ናጽነትና እንቋዕ ኣብቅዓና ክብል እደሊ ንሙሉእ ህዝቢ ኤርትራ ኣብ ውሽጥን ኣብ ደገን። እቲ ናጽነትና ልክዕ ናይ ብሓቂ ከነብዕሎ እዩ ዝግብኣና። ነቲ ዕላማ ኢሎም ዝወደቑ ሰማእታት ኣለዉና። ካብ ሓደ ገዛ ክልተ፣ ሰለስተ፣ ኣርባዕተ፣ ሓሙሽተ ሰባት ዝኸፈልናሉ እዩ እቲ ዕላማ። እቲ ውጽኢቱ ካልእ ሕቶ እዩ፣ ንሪኦ ኣለና እንታይ ኣበይ በጺሕና ኣለና፣ እሱ ንበይኑ ርእስቲ እዩ። እቲ ዕላማ እቲ ካብ ባዕዳዊ መግዛእቲ ንምድሓን ዝተገበረ ደማዊ መሪር ቃልሲ ግን ንኮርዓሉ፣ ክንሕበነሉ፣ ከነብዕሎ ኢና። ንኩሉ ብዘየፈላላይ ናብ ዝኣመነ ይእመን ሰብ ኤርትራዊ ማለት እዩ። በዚ ናይ ሃገርና ጉዳያት ዘሎ ግዜያዊ ነገራት ከይተበልና ብሓደ ኮይና ነቲ ዕላማና ኣብዒልና፣ ግን ዘይተመለሰ ሕቶ ኣለና። ሕቶና ከዓ ዋላ ነቲ ናጽነት ኣምጺኦም ዘለዉ ዘዋግኡ ዝተዋግኡ ኣብ ቤት ማእሰርቲ እንዳበለዩ ፈቐዶ ባሕርታት ፈቐዶ ስታያት እንዳጠፋእና ከዓ በዓል ምህላዉ ኣብ ግምት የእቲና ብሓባር ነቲ ናይቶም ሰማእታትና ቃል ዝኣተውልና ንዕኡ ክንተግብሮ እዩ ዝግብኣና። እዚኣ ክብል ዝደሊ ሕፀር ኣቢለ። ቶማስ ሓወይ ብጣዕሚ የቐንየለይ። ምናልባት ነዛ ክትብላ ዝጸናሕካ ካብኣ ተበጊሰ ሲ እወ። ጌጋ ተለኹ ክትእርመኒ ትኽእል ኢኻ ሕጂ ሕራይ። መርሓባ። ካልእ ዋላ ኩሉ ሃርታይ ምሃሉስ ነዛ ዕለት እዚኣ ጥራሕ ነብዕላ ከምኣ ኮይና ተሰሚዓትኒ ሓቀይ። ማለት እንታይ ክብል ኢለ እቲ በዓል ናጽነትና ሲ እዋ። ክንኮርዓሉን ክንሕበነሉን ይግብኣና እዩ። ምክንያቱ ሲ ብሉጻት ኢና ከፊልናሉ። እቲ ዕላማ እቶም ዝወደቑ ሰማእታት ኣለዉና። እቲ ውጽኢቱ ግን ካልእ እዩ ዘሎ ብሰዓት ሲ። እዚ ኩሉ ከፊልና ሲ ኣብ ምንታይ ወዲቕና ዘለና ንሪኢ ኣለና። ንዕኡ ኢና ከዓ ንፍትሒ ንቃለስ ዘለና። ኦኬ። ስለዚ እቲ ምብዓል በይኑ እዩ። እዋ። እቲ መፂኡ ዘሎ ናጽነት ከዓ ከነስተማቕሮ ዘይከኣልና ነቲ ናይ ሓርነት ማለት ንዕኡ ከዓ ኣነ ንስኻ ከነተግብሮ ኣለና። ንሶም እጃሞም ገይሮም ኣለዉ። ናተይን ናትካን ሓላፍነት እዩ። ንዕኡ ንኸነተግብሮ ንምባል ኢለ እየ። ግልፅቲ ኮይና ትስምዓኒ መስለኒ። ሓላላት ዝሰምዖ ዘለኹም ሽኮሪና ሓውና ቶማስ ዳይኖም እዩ። እታ መሪፅኩማ ዘለኹም ደርፊ ኣይበዝሐን ዶ ትብል ጠዋሊ ሕጂ ብዘይ ዘረባ ክጋብዘኩም እየ። ቶማስ ሓወይ ብጣዕሚ የቐንየለይ። ተስፋ ገብር ኢንጆይ ትገብሮ ክትህሉ መዓልቲ ናጽነት። Thank you ዮኒ ሓወይ፣ ነቲ ስለ ግዜኻ ዝሃብካና እዚ ዕድል ኣዝየ የመስግነካ። Of course ብሕልና ኩሉ ሻዕ ንኾርዓሉ በዓልቲ ስለ ዝኾነ ብውሽጥና ምስኦም ከም ዘለና ኮይና ነቶም ሰማእታትና ከዓ እንዳዘከርና ነታ መዓልቲ እቲኣ ዝወደቑ ግን ዕላምኦም ከዓ ክንርስዖ ይብልናን ብሓባር ኮይና ንቅዋማዊት ዲሞክራሲያዊት ኤርትራ ኩሉ ሰብ ፈለግ መለግ እንዳበለ ዘይነብረላ ኣብ ልቡ ነፊሑ ዝኸደላ ነገራት ክንፈጥር ብሓንሳብ ኮይና ክንሰርሕ ከዓ በዚ ኣጋጣሚ ይላቦ ማለት እዩ። የቐንየለይ። መደብ ሽኮሪናታት ኣብ ሬድዮ ኤረና ሰሙን ሙሉእ ኣብ ስራሕ ተጸሚዱ ንዝቐነየ ኣእምሮ ንምሕዳስ፣ ንምዝንጋዕ፣ ንምምኽኻር፣ ተዘክሮ ንምሕዳስ፣ ፍቕርን ፍቑራትን፣ ኩሉ ግዜ ሰንበት ምስ ሸኾርተትን ሽኮሪናታትን።